ብጉዳይ ሓፍተይ ዘይደቀስኩስ ለከ ንሳ ኣበየናይ መንገዲ ከም ዘላ እዩ እቲ ሓቂ ክበርሃለይ ክኢሉ። ምኽንያቱ ኣብ ህይወት ይኸይድ ኣለኹ፣ ይጓዓዝ ኣለኹ፣ ጽቡቕ ኣለኹ ዝብሉ ኣብቲ ናትካ መንገዲ ከም ዝምርኮስ፣ ኩሉ ኸኣ ኣብቲ ጥዑይ መንገዲ ትኸይድ ማለት ኣይኮነን። ታኼላ መንገዲ ከም ዘሎ ኸኣ ንፈልጥ ኢና። እዚ ኸኣ ኣብ ህይወት ጣዕሳ እዩ ዝበሃል። መዐንቀጺ መንገዲ ንህይወት ድማ ኣብኡ ከም ተዛዘመ ገይሩ ዘረድኣካ ካብ ስምዒትና ዝምንጩ እዩ። ነታ ዘፍቅራ ሓፍተይ እሞ ኸኣ ከምዚ ነገር ገጢምዋ ናይ መን በደል እዩ? ናይ መን መርገም እዩ? እንዳበልኩ ኩሉ ሳዕ ንርእሰይ ብሕቶ እየ ዘዋጥራ። ስደት ክንወጽእ ከለና ዳርጋ ምስቶም ምዕባይ ኣሕዋተይ ድወጻኹ ሰብ እየ። ንሳቶም ናብቲ ዝሓሸ ዓዲ ኣትዮም ዓመት 2 ዓመት ምስ ገበሩ ኣነ ኸኣ ከርክቦም ኢለ ደድሕሪኦም ከድኩ። ኣምላኽ ረዲእኒ ኸኣ ተጸንበር ኢልኒ ናብቲ ንሳቶም ዘለዉ ዓዲ ናብኡ ኣተኹ። ድሕሪ ዝተወሰኑ ዓመታት ከኣ ናብታ ካብ ንእስነተይ ኣትሒዘ ሽማ ብካናዳ ዝፈልጣ ዝነበርኩ ዓዲ ብእግረይ ክረግጻ ከኣልኩ። ኣርባዕተ ዝኾኑ የሕዋተይ እቶም ዓበይቲ ቅድም ዝወጹ ስለ ዝነበሩ መሬት ተመቺኣትለያ ነይራ። ምኽንያቱ የሕዋትካ ሓሊፎም ክጸንሑ ከለዉ ማዕረ ክንደይ ሓገዝ ከም ዘለዎ ኣብ ስደት ሕጂ እየ ተማሂረ። ኩላቶም ነናቶም ሓዳር እዩ ዘለዎም። ኣነ ጥራይ ስካብሎ ኮይነ ዝነብር ዘለኹ። በይንኻ ኮይንካ ምንባር ማለት ግን ዋላ ሓንቲ ሓላፍነት የብልካ ማለት ዘይኮነስ፣ መውጽኢኻ እንድሕር ተረዲእካ፣ ኣነ ካብቶም ኣዝዩ ዝኸበደ ሓላፍነት ዝተሰከምኩ እየ። ምኽንያቱ ኣነ ስካብሎ ኮይነ ተቐሚጠ ኣለኹ ማለት፣ እቶም ዘዕበዩኒ ስድራይ፣ እታ ምንኣስ ሓፍተይ ማለት ሕሳስ ልደ ናይ ገዛና ኸኣ ኣብ ዝባነይ ከም ዘለዉ እንዳተረዳእኩ እየ ዝነብር ነይረ። እዚ ማለተይ ግን እቶም ኣርባዕተ ቅድመይ ዝወጹ የሕዋተይ ኣይሰድሎምን ኣይሕግዞምን ማለት ዘይኮነስ፣ ንዓኣቶም ከብሪ ከም ዘለኒ እየ ዝተረዳእኩ። ኣብዚ ከምዚ ኩነታት እንከለኹ ብዙሕ ነገር እዩ ዘጋጥመኒ። ብዘይገበርክዎ ተጠቂመ ካብ ስራሕ ይስጎግ፣ ካልኣይ ስራሕ ይረክብ። ባህሪ ናይ ስደት መታን ክርድኣኒ ድዩ እዚ ኩሉ ዘጋጥመን ዘሎ ክሳዕ ዝብል እየ ኮይነ። ናይ መወዳእታ ግና እዛ ክሳብ ሕጂ ዝሰርሓላ ዘለኹ ስራሕ ይረክብ እሞ ካብኣ ገንዘበይ እንዳዋህለልኩ ንስድራይ ክሕግዝን ገንዘበይ ድማ ከዋፍርን እየ ጀሚረ። ጽቡቕ ስራሕ ኮይንለይ ከኣ እቲ ዘዋፈርክዎ ገንዘብ ናብ ሓደ ትካል ከማዕብሎ ከኣልኩ። ነሕዋተይ ከኣ በሉ ካብ ሕጂ ንንየው ንስኻትኩም ሓዳርኩም ግበሩ፣ ኣነ ንስድራይ ክሕግዝ እየ፣ ምኽንያቱ ንስኻትኩም ክልተ ሓዳር ኢኹም እኮ ትገብሩ ዘለኹም ኢለ ሓልዮተይ ገለጽኩሎም። ንሳቶም ግና ሓገዝና ንሕና ጠጠው ኣይነብልን ኢና፣ እተን ግቡእና ንሕና ክንሰድድ ኢና፣ ንስኻ ኸኣ ልዕሊ ዓቕምኻ ኣይትስደድ፣ እተን ዓቕምኻ ስደድ፣ እተን ካልኦት ከኣ ሴቭ እናገበርካ ከምኡ ምኻድ ይሕሸካ ኢሎም ናቶም ሓልዮት ከኣ ገለጹለይ። ጽቡቕ ገይሮም ከኣ ኣረድኡኒ። ምኽንያቱ ኣብ ዓዲ ስደት ገንዘብ ምእካብ እዩ ዘዋጽእ ስለ ዝብሉ። ሰሙን ሰሙን ኣብቲ ግዜ ዕረፍተይ ኩሉ ሳዕ እየ ዝድውለሎም። እታ ኤለመንታሪ ክትመሃር ዝገደፍክዋ ምንኣስ ሓፍተይ ከኣ ሕጂ ሃይ ስኩል ኣትያ ኣዝያ ንፍዕቲ ተማሃሪት ከም ዝኾነት እዮም ዝነገሩኒ። ንዓኣ ኸኣ ብቐጥታ ከራኽቡኒ ነገርክዎም። ምስ ረኸብክዋ ከኣ ትምህርቲ ብጣዕሚ ነፊዓ ከም ዘላ፣ ናይ ዩኒት ትወዳደር ከም ዘላ ነገረትኒ። ብኸምዚ ኸኣ ነዛ ሓፍተይ ካብ ሕጂ ክሓስበላ ኣለኒ፣ ምኽንያቱ ትምህርቲ ክትቅጽል ኣለዋ ብምባል ብዛዕባ እቲ ክትቅጽለሉ ትኽእል ትምህርቲ፣ እቲ ትፈትዎ ዓውደ ትምህርትን ክትነግረኒ እየ ዝሓታ ነይረ። ኩሉ ኸኣ ዳሕዳሕ ኣቢላ ትነግረኒ ነበረት። ካብዚ ግዜ እዚ ኸኣ እየ ንሓፍተይ ናብ ኣዲስ ኣበባ ከውጽኣ እሞ ብድሕሪኡ ትምህርታ ወዲኣ ናብ ዘለኽዎ ቦታ ክስሕባ ዝሓሰብኩ። ናይ ካልኣይ ደረጃ ትምህርታ ወዲኣ ኸኣ ንሳዋ ወረደት። ካብኡ ኸኣ ጽቡቕ ነጥቢ ኣምጺኣ ንኮሌጅ ኣተወት። ቁሩብተይ ኣዋርሕ ምስ ጸንሐት ከኣ እቲ ወረቓቕቲ ናይ ማትሪካን ሰርቲፊኬታን ኩሉ ነገር ክትኣኻኽቦ ኣብ ሓደ ፋይል ክትገብሮ ኣዘዝክዋ። ኩሉ ምስ ጠርነፈቶ ከኣ ንዓይ ብኢንተርነት ኣትያ ኩሉ ጠርኒፈዮ ኣለኹ ኢላ ቮይስ ሜሴጅ ገደፈትለይ። እምበኣር ኣነ ካብዚ ንንየው ናብ ኣዲስ ኣበባ ከውጽኣ እሞ ብድሕሪኡ ትምህርታ ክትቅጽል ዝሓሰብኩ። ኩሉ ገንዘብ ኣኻኺበ ከኣ ነቶም ኣስገርቲ ተወዓዓልክዎም። ብድሕሪኡ ክትብገስ ምዃና ንዓኣ ደዊለ ነገርክዋ። መታን ከይትስንብዲ ናብ ኣዲስ ኣበባ ከውጽኣኪ ይሓስብ ኣለኹ፣ ንባባ ኮነ ንማማ ግን ከይትነግሪ ኢለ ኣጠንቀቕክዋ። ንሳ እውን ምርጫኣ ስለ ዝነበረ ካብ ቅድም ሕራይ ሕራይ ዝሓወይ ኣይነግሮምኒ ኣይነግሮምኒ ኢላ ኩሉ ብምስጢር ክትገብሮ ከም ዘለዋ ነገረትኒ። ድሕሪ 2 ወርሒ ከኣ ካብ ኤርትራ ወጸት። ድሕሪ ናይ መዓልታት ጉዕዞ ከኣ ናብ ኣዲስ ኣበባ ብሰላም ኣተወት። ናብ ስድራይ ድሕሪ ምድዋል ከኣ ናብ ኣዲስ ኣበባ ኣትያ ኣላ ኣይትሻቐሉ ኢለ ነገርክዎም። ንሳቶም ሃንደበት ስለ ዝኾኖም ተሰንበዱ እኳ፣ ግን ተሓጒሶም እዮም። ምኽንያቱ ኣብ ሕቕፎ ናይ ኣሕዋታ ኣትያ ኢሎም ስለ ዝሓሰቡ። ንምንታይ ምኽንያት ከም ዘውጻእክዋ ከኣ ንኹሎም ዓበይቲ ኣሕዋተይ ነገርክዎም። ንሳቶም ከኣ ኣዝዮም ተሓጎሱ። እዋይ ኣንታ ንስኻ ድሕሬና መጺኻስ ገንዘብ ኣኪብካስ እሞ ኸኣ ንሓፍትኻ ኣምጺኻ? ከመይ ዓይነት ሰብኣይ ኢኻ እስኻ? ኢሎም ብኣይ ክሕጎሱን ንዓይ ክምጉሱንን መሊሶም ክንእዱንን እዮም ጀሚሮም። ነዛ ንእሽተይ ሓፍትና ኸኣ ከም ዕምባባ ኩሉ ሳዕ ከይትጉድኣና እንዳበልና እቲ ዘድልያ ነገር ክንሰደላ ጀመርና። ዋላ ኣነ እውን ተውጻእክዋስ ግን የሕዋተይ እቲ ክባደት ስለ ዝርድኦም ኣነ ክሰደላ እየ፣ ኣነ ክሰደላ እየ እናተባሃሉ ነናቶም ይሰዱላ ነይሮም። በዚ ኸኣ ሕጽረት ገንዘብ ኣይነበራን። ቅድም ምስቲ ኢንቨስት ዝገብሮ ዝነበርኩ ናብ ኣዲስ ኣበባ መጽየ ነይረ። ኣብኡ ኸኣ መተዓብይተይ ረኺበ እየ ዝኸድኩ። ነዚ መተዓብይተይ ከኣ ደዊለ ሓፍተይ መጽያ ከም ዘላ ነገርክዎ። ንሓፍተይ ክረኽባ ከም ዘለዎ ከኣ ኣገደድክዎ። ኩሉ እቲ ናይ ትምህርታ ነገር ንምንታይ ኢላ ከም ዝመጸትን ኩሉ የዕለልክዎ። ዩኒቨርሲቲ እንተተኻኢሉ ከእትዋ፣ ተዘይኮይኑ ከኣ ፕራይቬት ኮሌጅ ከእትዋ ነገርክዎ። ንሱ እውን ለዋህ እዩ። ሕራይ ጸገም የለን በለኒ። ኣይጸንሐን ከኣ ዝዓርከይ ኩሉ ወረቓቕታ ወዲኡ ናብ ኮሌጅ የእተዋ። እዛ ንእሽተይ ሓፍተይ ካብ ቅድም ኣምሓርኛ ፊልም ትከታተል ስለ ዝነበረት ኣምሓርኛ ንምስማዕ ብዙሕ ዝጽግም ኣይኮነን። ንምዝራብ ግና ንእሽተይ ደኣ ግዜ የድልያ እምበር ትኽእሎ እያ ኩሉ። ካብ ትመጸሉ ድሕሪ 3 ወርሒ ከኣ ትምህርታ ብግቡእ ጀመረት። እንዳደወልኩ ኩሉ ሳዕ ደሃያ ይፈልጥ ስለ ዝነበርኩ ትምህርቲ ከመይ ኣሎ ክብላ ከለኹ ንእሽተይ ደኣ ግዜ ክተድልየኒ እያ ክለምዶ። ምኽንያቱ ኣመሃህራ ናይዞም ዓድን ኣመሃህራ ኣብቲ ዝነበርኩሉ ኮሌጅን በበይኑ እዩ። ናይዚኦም ብቑርብተይ ይኸብድ መስለኒ ኢላ ኩሉ ሳዕ ትዛረበኒ ነበረት። ኣነ ኸኣ እወ ጽቡቕ ኣለኺ፣ ካብ ዓዲ ናብ ዓዲ ነናቱ ዝኾነ ሕግን ስርዓትን ስለ ዘለዎ እዩ ዝኸውን። ካልእ ኸኣ ዓድኻ ኣይኮነን፣ ኩሉ ኸኣ ከም ዓድኻ ክመጽእ ኣይክእልን እዩ። ንኹሉ ግን ተጸሚምካ ምኻድ እዩ ዝሓፍተይ ኢለ ኩሉ ሳዕ ዘማኽራ። ንሳ እውን ምኽሪ ክትሰምዕ ኩሉ ሳዕ ድልውቲ እያ ነይራ። ምኽንያቱ እቲ ሓሳብ ንኽትወጽእ ካልእ ካልእ ነገራት ክምልኣላን ኣነ ስለ ቃል ዝኣተኹላ። እንተኾነት ግን ሓፍተይ እዚ ኩሉ ነገር ምኽረይን ማዕዳይን እንዳሰማዕትኒ ክነሳ ኣብቲ ቀዳማይ እብረ ፈተነኦም ጽቡቕ ነጥቢ ስለ ዘየምጽአት ብኸምኡ ተጨናኒቓን ብጣዕሚ ክትሓስብን እያ ጀሚራ። ኣብዚ እውን ኣነ ምኽረይን ማዕዳይን ኣይቋረጽኩን። ሓድሽ ዓዲ ክሳዕ ዝኾነ ግድነት እዩ። ስለዚ እዚ ተላመድዮ፣ እንታይ ጸገም ኣለዎ ኸ? ሎም መዓንቲ ትጋገይ፣ ጽባሕ ድማ ትዕወቲ። ከምኡ ይኮነን ድዩ እቲ ምስጢር ናይ ዓወት? እንዳበልኩ ክገንሓ እየ ጀሚረ። ነቲ መተዓብይተይ ከኣ ደሃያ ንኽገብር ሓደራ ሃብክዎ። በጃኻ፣ ኣነ ኣብዚ ስራሕ ስለ ዝኾንኩ ድኾነ ደሃይ ዝገብረላ ሰብ የለን። ንስኻ ኢኻ ቀረባኣ ዘለኻ። ንስኻ ማለት ከኣ ኣነ ማለት እየ። ስለዚ በጃኻ ከምዛ ክላስ ዘእተኻያ ከምኣ ከኣ ተኸታተላ ኢኻ። በጃኻ፣ እዚኣ በጃኻ ሓደራ ክበካ እንዳበልኩ ኩሉ ሳዕ ዝላበዎ። ንሱ ኸኣ እንታይ ለበዋ እሞ ደልየሉ? ኣብቲ ፍሪ ዝኾንኩሉ ሰዓታት ክኸዳ እየ፣ ክድውለላ ድማ እየ። ደሓን ጸገም የለን ንሱ እንዳበለ ምስቲ ስርሑ እንዳመዓራረየ ናብኣ ክኸይድን ምስኣ ኮይኑ ክዕልልን እዩ ጀሚሩ። ኣብዚ ግዜ እዚ ኣነ ልዕሊ 10 ዓመት ገይረ ኣለኹ ኣብ ስደት። በዚ ኸኣ ክንደይ ኣዋልድ ይሓታኒ ወይ ከኣ ኣነ ይደሊ እሞ ኣብ መንጎ ግን ስድራይከ ዝብል ሕቶ ስለ ዝነበረኒ ንኹሉ ይውንዝፎ እየ ነይረ። ሕጂ ግና ህይወተይ ክገብር እምበር ከምዚ ኢልካ ደኣ ምእራግ እውን ኣሎ፣ ዘይምውላድ እውን ኣሎ እንዳበልኩ ነዚ ነገር እዚ ኣብ ሓሳበይ የእትየ ይጓዓዝ እየ ነይረ። ካብተን ብቐጥታ ትረኽበን ዝነበረት ሓንቲ ድማ ምስኣ ሻሂ ክሰትን ግዜ ከሕልፍን ከም ዘለኒ ተረዳእኩ። ስለዚ ድማ ደዊለ ሓተትክዋ። ንሳ ኸኣ ጸገም የለን ኢላ ረኸበትኒ። ሻሂ ድማ ክንሰትን ከነዕልልን ጀመርና። በዚ ኸኣ ተላሊና ንነዊሕ ዝኾነ ኣዋርሓት ተጓዓዝና። ሌላና ድማ ናብ ፍቕራዊ ጉዕዞ ቀይርናዮ። ዋላ ከምዚ ዓይነት ህይወት ይጀምር ደኣ እምበር ኣነ ንሓፍተይ ንስድራይን ረሲዐዮም ኣይፈልጥን እየ። ደሃያ ኸኣ ኩሉ ሳዕ እየ ዝገብር ነይረ። ንሳ ኸኣ ጽቡቕ ኣለኹ፣ እዋእ ካብቲ ዝሓለፈ ደኣ ሕጂ ተላሚደ ኣለኹ እዚ ዓዲ እንዳበለት ብዛዕባ እቲ ናይ ትምህርታ ተጓናጽፎ ዝነበረት ዓወት ነገረትኒ። ኣነ ኸኣ ኣዝየ ተሓጎስኩ። ዝሓፍተይ ካብዚ ንላዕሊ እንድሕር ወሲኽኪ ኣነ እውን ስኮላርሺፕ በዚ ክፍትነልኪ እየ ኢለ ስፖንሰር ከም ዝኾነላ ነገርክዋ። በዚ ኣዝያ ዝተሓጎሰት ሓፍተይ ከኣ ይኣምነለይ ይኣምነለይ ዝሓወይ እንዳበለት እያ ነታ ሞባይላ ዝዓጸወታ። ሓፍተይ ካብ ትኣቱ ንኣዲስ ኣበባ 2 ዓመት ምስ ገበረት፣ እቲ ትምህርቲ ኣዝዩ ስለ ዝኸበዳን ከምቲ ንሳ ዝሓሰበቶ ድማ ስለ ዘይኮነን ቀልጢፋ እያ ዝወጸት። ወጺኣ ኸኣ ኮፍ ኢላ ናትና ሓዋላ ትጽበ ነበረት። በዚ ኸኣ ስለ ዝተሰከፈት ናታ ስራሕ ንኽትከፍት ወይ ስራሕ ድማ ንኽትረክብ ብዙሕ እያ ትጽዕር ነይራ። ኣነ ክንደይ ሳዕ እየ ተቋይቐያ፣ ስለምንታይ ኢኺ ትምህርትኺ ገዲፍክዮ? እኮ እየ ዝብለኪ ዘለኹ ኣነ፣ ስለምንታይ ኢኺ ገዲፍክዮ? እንዳበልኩ ኩሉ ሳዕ ይዛረባ እሞ፣ ንሳ ግና፣ በጃኻ ግደፈና፣ ኣብዛ ዓዲ ዋላ ሓንቲ ተስፋ የለን። ካብቲ ዓዲ ወጺና እንዳበልና፣ ኣብዚ ዓዲ እዚ ዋላ ሓንቲ ተስፋ የለን እንዳበለት፣ ዋላ ሓንቲ ትርጉም ከም ዘይነበሮን ክትሕብረንን ከተምህረንን ጀመረት። ዋ፣ ኣንቲ እንታይ ክትብሊ ዘለኺ? ትማል ትማሊ ኮንክን ዲኺ ስፖንሰር ክኾነልኪ እየ እንዳበልኩኺ ትሕጎሲ ዝነበርኪ? ሕጂ ደኣ ኣበይ ጠፊኡ እዚ ኩሉ ሃቐኖትን እዚ ኩሉ ድሌትን? እንታይ ክትኾኒ ዘለኺ? ዝጎደለኪ ነገር ኣሎ ድዩ? ወይስ እንታይ ኸ ኮንኪ? ንገርኒ እንዳበልኩ ልክዕ ከም ኣቦኣ ክዛረባን ብዘረባ ክቐጽዓን ጀመርኩ። ሓፍተይ ግን ኣይፈለጥኩን። ትምህርቲ በቃ ኣይደለኹን፣ ስራሕ ክጅምር ደልየ ኣለኹ፣ ስራሕ ክጅምር እየ ኢላ ተዛረበትኒ። ክትኣቱ ከላ ብዘይ ሕጋዊ ስለ ዝኣተወት ወረቐት ኣይነበራን። ብኸምኡ ኸኣ ኣዝየ ስለ ዝተሰከፍኩ፣ ዋእ፣ በጃኺ ንዒ ወረቐት የብልክን፣ ኮፍ በሊ ደሓን፣ ኣነ እቲ ዘድልየኪ ነገራት ክሰደልኪ እየ። ሕጂ ንስኺ ወረቐት የብልክን፣ ወረቐት የብልክን ማለት ከኣ ሕጋዊት ኣይኮንክን ማለት እዩ። በቲ ኣነ ዝሰደልኪ ገንዘብ ኣብ ገዛ ኮይንካ ዝስራሕ ሕሰቢ እምበር ንደገ ዝበሃል ከይትወጺ እንዳበልኩ ክመኽራ ጀመርኩ። ኣነ ብናተይ ሓላፍነት ስለ ዘውጻኽዋ ንኣሕዋተይ ከሸግሮም ኣይደለኹን። በዚ ነገር እዚ ኸኣ ኣነ ጥራይ ንኽሕግዛ ወሰንኩ። የሕዋተይ ንስድራ እንድሕር ክኢሎም ኣነ ንሓፍተይ ዘይክእላ ስለምንታይ እንዳበልኩ ደድሰራሕክዎ ንዓኣ ክሰደላ ንዓይ ከማንስ ኣይበልኩን። ሓፍተይ ካብቲ ንሳ መዲባቶ ዝነበረት ናይ ትምህርቲ ነገር ከምዚ ኢላ ተስፋ እንተቐበጸት፣ ካልእ ግን ልቦናኣ ኣብ ቦትኡ እዩ ነይሩ። ከምቲ ኣነ ዘማኽራ፣ ንሳ እውን ንዓይ ብሉጽ ዝኾነ ምኽሪ ካብቲ ዝተማሃረተሉ ይኹን ካብቲ ተንብቦ መጻሕፍቲ ኩሉ ሳዕ ተማኽረኒ ነይራ። መቸም ንእሽተይ ኢላ ስቕ ኣይበለትን። ዘጋጥመኒ ኩሉ ናይ ህይወተይን መደባተይን እቲ ኢንቨስት ገይረ ጀሚረዮ ዘለኹ ኣብ ኣፍሪቃ ዘሎ ስርሐይ ከኣ ኣብ ምንታይ ኩነታት ከም ዘሎን እንታይ ክገብር ከም ዘለንን ብመደብ ሰሪዓ ትነግረኒ እያ ዝነበረት። ተስፋ ደኣ ቀቢጻ እምበር እቲ ልቦናኣስ ኣይሸጠቶን። ከምዚ ኢልና ምስ ሓፍተይ እንዳቐጸልኩ ከለኹ ሓደ ግዜ ምሉእ መዓልቲ ከይደወለትለይን ኣነ ኸኣ እንተደወልኩላ ካብ መስመር ወጺኣ ካብ ምባል ኣትያ ኣይረኣኽዋን። በዚ ኸኣ ኣዝየ ስለ ዝተሻቐልኩ ነዚ መተዓብይተይ ደዊሉ ክረኽባ እሞ ከራኽበኒ ሓተትክዎ። ንሱ ኸኣ ደዊሉ ደዋዊሉ ከም ዘይተቐበለቶ መልሲ ነገረኒ። ናብ ገዛኣ ብምኻድ ከኣ ኳሕኲሑ ከም ዝሰኣና ነገረኒ። ኣነ ኸኣ ኣዝየ ተሻቐልኩ። ኣንታ እዛ ቆልዓ ናበይ እያ ከይዳ? ኣንታ እዚኣ እኮ ሃንደበት ትብለኒ እንዳበልኩ ብዙሕ ተሻቐልኩ። ኣይጸንሐትን፣ ድሕሪ 3 መዓልቲ ናባይ ደወለት። ኣይረኣኽዋን ኮይነ እኮ ወጺኤ ቀንየ። ዋ፣ ኣበይኺ ወጺኺ? ከይትወጺ ምሽ ኢለኪ? ኢለ ኸኣ ተቋየቕክዋ። ኖ ኖ፣ ምስዛ ጎረቤትና እምበር ሓዘን ኣጋጢምዋስ ናብ ርሕቕ ዝበለ ገዛውቲ ኢና ከይድና ኔርና። ኮኔክሽን ከኣ ኣይነበሮን ንሱ። እቲ ገዛኣ ኸኣ ዋይፋይ ኣይነበሮን ኢላ መለሰትለይ። በዚ መልሳ ተደዓዒሰ ኸኣ፣ ደሓን በል ጸገም የለን፣ ኣነ ደኣ ናይ ኣሕዋት ኮይኑኒ እኮ ተሻቒለ፣ ካልእ ኸኣ ክሓስብ ቀንየ ኢለ እቲ ዝሓሰብክዎ ኩሉ ነገርክዋ። ንሳ ኸኣ፣ ኣይ ኣጆኻ፣ ንዓኻ ከይነገርኩ ድየ ክብገስ ኢላ መለሰትለይ። ድምጻ ጥራይ ስለ ዝሰማዕኩ ልበይ ከምቲ ዝጠፍአት ኣፍቃሪቱ ክረክብ ከሎ ዝሕጎሶ ልክዕ ከምኡ እየ ተሓጒሰ። እንተኾነ ግን እዛ ሓፍተይ በዚ ንሳ ዘደዓዓሰትኒ ቃላት ክትቅጽል ኣይከኣለትን። ካብ መዓልቲ ናብ መዓልቲ ዘረባኣ ትልውጥ፣ እቲ ደወላ ኸኣ ኣዝዩ ነዊሕ ዝኾነ ርሕቀት ዘለዎ መዓልታት ክትድውል እያ ዝጀመረት። ኣነ ኸኣ ኣዝየ ክሻቐል ጀመርኩ። ግን በታ ኣጆኻ ዝበለትኒ፣ በቲ ከይነገርኩኻ ኣይብገስን እየ ዝበለትኒ፣ እቲ ነገራት እቲ እሙን ገይረ ስለ ዝሓዝክዎ፣ በዚ ነገር እዚ ኣነ ኸኣ ከጨንቓ ኣይፈተኹን። ስለዚ እስከ ደሓን ድሌታ ትግበር ኢለ ሓደግክዋ። እዚ ማለት ግን እቲ ንሳ ትደልዮ ነገራት ንኽትገብር ዘይኮነስ፣ ምናልባት ኣይፍለጥን እዩ፣ ክትነግረን ዘይደለየት ዝኾነ ስራሕ ክትጅምር ደልያ ኣላ ብምባል ንርእሰይ ከእምኖ ጀመርኩ። ይመሓየሽ እዩ ዝበልክዎ ነገር ግን መመሊሱ እንዳገደደ እዩ ከይዱ። ደሃይ ኣብ ዝገብረላ እዋን እንዳንጸርጸረት ክትምልሰለይን ሓሪቓ ክትዓጽወንን፣ እዚ ኩሉ ነገራት ኣብ እዝነይ ክሰምዖ እየ ጀሚረ። ዋእ፣ እንታይ ደጋጥም ዘሎ? ኣእምሮይ በቲ ናታ መልስን በቲ ትልወጦ ዘላ ባህርያትን ኣዝዩ ተገሪሙ። እንታይ እዩ ድኸውን ዘሎ እዚ ነገር እዚ? እንታይ እያ ትኸውን ደላ እንዳበልኩ ኸኣ በቃ ብዛዕባ ገዛእ ርእሰይ ክሓስብ ኣይከኣልኩን። ኩሉ ነገራተይ ተቖጻጺራቶ። ነዚ መተዓቢተይ ከኣ እዚ ኩሉ ነገር የዕለልክዎ። ኣዝዩ ሓዚኑ ኸኣ ደሓን ዝዓርከይ፣ እስኻ ጥራይ ኣይትሻቐል፣ ኣነ በዚ ደሃያ ክገብር እየ ኩሉ ክነግረካ እየ በለኒ። በዚ ቃላት ናይዚ ዓርከይ ተኣማሚነ ኸኣ እተን ኣብ ወርሒ ሓንሳእ ትድውላ ዝነበረት ደወል እሞ ኸኣ ደዊለ እውን ኣብ ወርሒ ሓንሳእ ተልዕለን ዝነበረት ሓፍተይ ሕጂ ግን ጠቕላላ ምድዋል ገዲፋቶ፣ ዋላ እውን ኣይትቕበልን እያ ዘላ እንዳበልኩ ነዚ ዓርከይ ኣብ ጸጽባሕ ዘሎ ሓድሽ ዝኾነ ሓበሬታ ይነግሮ እየ ነይረ። ንሱ ኸኣ ኣንታ እንታይ ከይትከውን እያ፣ ደሓን ጸገም የለን፣ እሳ ደኣ ሕጂ ደኣ እሞ ክንዲ ሰብ ኣኺላ እንድያ፣ ከምቲ ቅድም ዝነበረት ቆልዑ ድያ መሲላትካ? እሳ ኸኣ መንእሰይ እያ፣ ድኾነ ነገር ክትገብር ትደሊ ወይ ድኾነ ምሻሎ ከምቲ ንስኻ ንስድራኻ ከይድካ ሳፕራይዝ ዝገበርካዮም ከምኡ ኸኣ ሳፕራይዝ ክትገብረካ ደልያ ትኸውን። ኣብዚ ስራሕ ገለ መለ ክትከፋፍል ደልያ ትኸውን። ንሕና ኣይንፈልጥን ኢና። ሕጂ ናይ ሕጂ ዘለዋ ኣዋልድ ከኣ በጃኻ መትሓዚ የብለንን እንዳበለ ንልበይ በቲ ቃላት እቲ ከረሳርሶ ዋላ እኳ ተሓሰበ፣ ግን ልበይ ከረሳርስ ኣይከኣለን። ስጋይ ክሳዕ ዝኾነት ከሻቕለኒ ዝጀመረ። ከምዚ ኢለ ዋላ እውን ምስታ ኣፍቃሪተይ ግዜ ክረክብ ኣይከኣልኩን። ብኸምኡ ኸኣ እቲ ናይ መርዓና ግዜ ክናዋሕ ከም ዘለዎ ሓበርክዋ። ንሳ ኸኣ ንምንታይ በለትኒ። እዚ ኩሉ ነገር ናይ ሓፍተይ ዘጋጥም ዘሎ ኩሉ ሰዓት እንድየ ዝነግረኪ፣ ከማይ እባ ሕሰቢ እንዳበልኩ ኣነ እውን ኣብ ቅድሚኣ ከንጸርጽርን መሊሰ ዘይባህርያተይ ከርእን እየ ዝጀመርኩ። ከምዚ ኢለ ነዊሕ እዋን ደሃይ ሓፍተይ ዘይብለይ ድሕሪ ምጽናሕ ከኣ ነቲ ብተደጋጋሚ ደሃያ ክገብር ክሓቶ ክርብሾን ዝቐነኹ ዓርከይ ደወልክሉ። እንተኾነ ግን ኣብዚ ግዜ እዚ ካብኡ ዘይጽበዮን ከምኡ ኸኣ ክኸውን ኢለ ዘይገመትክዎን ካብ ኣፉ ሰማዕኩ። ከምዚ ኸኣ በለኒ። ከይነግረካ ሓደራ ስለ ዝበለትኒ እየ እምበር ንሳ ተጸሊእዋ ኣብ ሕክምና እያ ደቂሳ ነይራ። ሕጂ ግን ደሓን እያ ዘላ። ክትወጽእ ኸማን ኣዚዞምላ ኣለዉ እቶም ሕክምና ምስ በለኒ፣ እንታይ ክትብል ኣለኻ? መዓስ? ከመይ ገይርዋ? ዝብል ብዙሕ ሕቶታት ደራሪበ ሓተትክዎ። እሱ ኸኣ ደሓን እያ፣ ሃይፖስታቲክ ኒሞንያ ዝበሃል ሕማም እያ ሓሚማ። ካልእ ብዙሕ ዓይነት ሕማማት እዮም ዝጽውዑላ ነይሮም። ሕጂ ኸኣ ኣብ ደሓን እያ ዘላ እምበር ኣብ ኣፍ ሞት እያ በጺሓ ነይራ ኢሉ ምስ ነገረኒ፣ ሓፍተይ ዝሞተት ኮይኑ ተሰሚዑኒ። በቃ ከእዊ ጥራይ ተሪፉኒ። እሞ እንታይ ደኣ ዘላ ሕጂ? እንታይ እያ ክትገብር? እንታይ እያ ክትከውን ከ ሕጂ? ከመይ እያ ዘላ? በጃኻ፣ በጃኻ ካብ ጎና ከይትፍለ እንዳበልኩ ክነብዕ መሊሰ እውን ክሓዝን ጀመርኩ። ንሱ ግና ዓርከይ፣ ኣነ እውን ክንደይ ሳዕ ክነግረኩም እንዳበልኩ እንዴ ንስኻትኩም እዮም ኣባላሺኹማ በለኒ። ኣነ ኸኣ ዋእ፣ ኣነ ደኣ ብኸመይ ኣባላሽያ ወይ ንሕና ብኸመይ ኣባላሽና? መን ኢኻ ንሕና ክትብሎ ዘለኻ? ኢለ ሓተትክዎ። ንሱ ኸኣ ዋእ፣ ንስኻትኩም ኣይኮንኩምን ኢኹም ትሰዱላ ነይርኩም። ገንዘብ በብኢድኩም ትሰዱላ ነይርኩም። መቸም ሕጂ መን ኣበላሽይዋ እባ ነዛ ቆልዓ እዚኣ? ኢሉ ደገመለይ። ኣነ ኸኣ መተዓቢተይ ዝብለን ዘሎ ቃል ስለ ዘይተረድኣኒ፣ ኣይተረድኣንን፣ እስከ ድገመለይ፣ ማለትካ ካልእ ሰብ እውን ይሰደላ ነይሩ እዩ? ኢለ ሓተትክዎ። ንሱ ኸኣ ዋእ ዝዓርከይ፣ እንታይ ደኣ ሓድሽ ትኸውን ደኣ? የሕዋትካ ይሰዱላ ኣይነበሩን ኢሉ ነገረኒ። ኣነ ኸኣ የሕዋተይ ደኣ ንስድራይ ይኽኣሉ ኢለ ገዲፈዮም እንዴ? ኣነ ንዓ ክገብረላ ኢለ ኣይኮንኩን እንዴ ኣውጺኤያ? የሕዋተይ ከኣ ሓዳሮም ኣለዎም፣ ስድራይ እንተኽኢሎም ይኣኽሎም እዩ ብምባል ብልቦናይ ኣይኮንኩን እንዴ ወዲኤዮ? ኢለ መለስኩሉ። ንሱ ግን እሞ ንሳቶምሲ በብኢዶም ሰዱላ ነይሮም። እቲ ሓደ ናቱ፣ እቲ ሓደ ናቱ፣ ናትካ ኸኣ ተደራቢ። ብኸምኡ ኸኣ ንሳ ኣብ ዘይድልያ ቦታ ክትርከብ ጀሚራ። እምበር ዝረኣኽዎን ዝሰማዕክዎን ኣዝዩ ብዙሕ እዩ ምስ በለኒ፣ እዋ፣ ዝዓርከይ፣ ኣነ ዘይፈለጥክዎ ንስኻ ጥራይ ትፈልጦ ነገር ደኣ እንታይ እዩ? እሞ ኸኣ ንሓፍተይ? ኢለ ተዛረብክዎ። ኣየ ዝዓርከይ፣ እስኻ እኮ ሕጂ ሓዋ ኣይኮንካን። ኣብ ርሑቕ ክሳዕ ዝሃለኻ ኣነ እየ ሓዋ ኢሉ ብልቦና መለሰለይ። ከምኡ ምስ በለኒ፣ እወ ንሱ ደኣ ሓቅኻ። ካብ ኣብ ርሑቕ ዘሎስ ጎረቤትካ እዩ ሓውኻ ከማን ድበሃል፣ ንሱ ጽቡቕ ኣለኻ እወ ኢለ ተቐበልክዎ። ስቲል ግን ሕቶይ ኣይተመለሰለይን። ኣብ ምንታይ እያ ትርከብ ነይራ? እንታይ እዩ እቲ ዝረኣኻዮን ዝሰማዕካዮን? ኢለ ተዛረብክዎ። እቲ ዝረኣኽዎን እቲ ዝሰማዕክዎን ዝበልኩኻ ደኣ፣ ኣነ ኣብ እንዳ ጫትን ካልእ ኸኣ ኣብቲ ኮሌጅ ከላ ሓንቲ መሓዛ ኣጥርያ ነይራ። እታ መሓዛ እቲኣ ኸኣ ጥዕይቲ መሓዛ ኣይኮነትን። ኣነ ኸኣ ክንደይ ሳዕ እየ ነጊረያ ካብኣ ንኽትፍለ። ንሳ ግን እንታይ እያ ገይራትላ ኣነ ኣይፈልጥን እየ። ደድሕሪኣ ጥራይ እያ ትኸይድ። ኣብ ዝኣተወቶ ትኣቱ፣ ኣብ ዝወጽኣቶ ኸኣ ትወጽእ ምስ በለኒ፣ እቲ እንዳ ሓዘን መሓዛይ ዝበለትኒ ኩሉ ነገር ተዘከረኒ። ካብዚ ድማየ ብዛዕባ እንታይ ክዛረብ ከም ዝደለየ ዝተረድኣኒ። እሞ በል እስከ ቀጽል እንዳበልኩ ዘረብኡ ቀጸልክዎ። ስለዚ ከም ዝበልኩኻ እዩ፣ እዛ ቆልዓ እዚኣ ምስ ሓዘታ በቃ ከምቲ ንስኻ ትፈልጣ ከምኡ ኣይኮነትን ነይራ ኣብዚ። ኣነ ምሳኻ ክረኽባ ከለኹ እወ ጽቡቕ ኣለኻ። ብድሕሬኻ ግን ምስዛ ቆልዓ እዚኣ ምስ ለገበት ፈቐዶ እንዳ ባርን ፈቐዶ እንዳ ሽሻን ፈቐዶ እንዳ ጫትን እያ ትኸይድ ነይራ። እቲ ኩሉ ገንዘብ ዝበልኩኻ ኸኣ እቲ ኩሉ ገንዘብ ኩሉ ኣብያ ተባኹኖ ነይራ። ንስኻትኩም ትሰዱላ ስለ ዝነበርኩም ዝበልኩኻ ኸኣ ነዚ እየ። በብኢድኩም ኩላትኩም ትሰዱላ፣ ብድሕሪኡ ንሳ ኸኣ ናብ ድሌታ ትዓብደሉ። ግን ኣይምሰልካ ዝሓወይ፣ ሓደ ነገር እዩ፣ ንሳ ኣይኮነትን፣ ግን እታ መካይድታ ኣይጠዓየትን በለኒ። ካብዚ ሕልፍ ዝበለ እውን ክነግረካ ዝደሊ ነገር ኣለኒ ኢሉ ኸኣ ጠጠው በለ። ንገረኒ፣ ንገረኒ፣ ካብዚ ንላዕሊ ደኣ እንታይ ኣሎ? ሞይታ ትብለኒ ኣለኻ እኮ፣ በቃ ሞይታ። ሓደ መዓልቲ ንገዛ መጺኣትኒ ነይራ። ገዛ ትፈልጦ እያ። እንዳ ነብዐት ሓዘን፣ በቃ ሓዘን ንሓዘን ኮይና እያ መጺኣትኒ። ኣነ ኸኣ እንታይ ኸ ኾንኪ፣ ደሓን ዲኺ ምስ በልክዋ ብዙሕ ነገር ኣዕሊላትኒ። እዚ ኩሉ ከዕልለካ ዝጸናሕኩ እውን ናቱ እዩ። ተጣዒሳ እያ መጺኣትኒ። ካብኡ ግን ካብ ልባ ዘይወጽእ ጣዕሳ ሓደ ነገር ነጊራትኒ። ኣፍቃሪ ነይሩ ኣብዚ። እሱ ኸኣ ኣብቲ ባር እያ ተላልያቶ። ብድሕሪኡ ንኹሉ ነገር ሓዳሽ ስለ ዝኾነት በቃ ንሱ ኸኣ መዝሚዙ ኣብ ፍቕሪ ከም ትጽመድ ገይርዋ። ምስ ኣፍቀረቶ ብሓንሳብ ሆሆ ይብሉ፣ ብሓንሳብ ጫት ይወስዱ፣ ብሓንሳብ ሽሻ ይስሕቡ። በቃ ህይወቶም በቃ እዚ እዩ፣ እዚ እዩ ነይሩ። ብድሕሪኡ ግን ብሓንሳብ ምስ ደቀሱ ካብኡ ጠኒሳ። ምስ ነገረቶ ግን ኣቦይ ነዚ ተሰሚዕዎ ንዓይ ክቐትለኒ እዩ፣ ንዓኺ ኸኣ ብህይወት ኣይገድፈክን እዩ። ስለዚ ኣነ ህይወተይ በቦይ ክትጠፍእ ስለ ዘይደልያ ወይ ተስድድዮ ወይ ከኣ ኣነ ኣይፈልጥን እየ። ሓፍትኻ ኸኣ ትገብሮ ስለ ዝጨነቓ ናባይ መጽያ። ናባይ መጽያ ኸኣ በጃኻ ኣማኽረኒ፣ እንታይ ክገብር ኣለኒ? ካብ ሓወይ ካብ ዝጠፍእ ኣዝዩ ነዊሕ እዋን እየ ገይረ ዘለኹ ኢላ ኸኣ ዝርንዛሕ እንዳነብዐት ነዚ ኩሉ ታሪኻ ነገረትኒ። ሕጂ ኸኣ ንዓኻ ክብለካ ዝደሊ ሓደ ነገር እዩ። ሓደራኻ ዝኾነ ሕማቕ ዘረባ ከይትዛረባ፣ ኣብ ቀረባ እያ ዘላ እዛ ቆልዓ ኢሉ ምስ ተዛረበኒ፣ እሞ እቲ ጠኒሳቶ ዝነበረትከ እንታይ ገይራቶ? ኣሎ ድዩ ምስኣ ዋላስ የለን? ኢለ ሓተትክዎ። ኣይትሓዘለይ ዝዓርከይ፣ ቀዲማትኒ እያ በቃ፣ ኣስዲዳቶ እያ ኢሉ ምስ ተዛረበኒ፣ ትሩፍ ድሕሪ ደጊም፣ እንታይ ትብል ኣለኻ እታ? ዋይ ሓፍተይ፣ እዚ ኩሉ ነገር እዩ ገጢምዋ? ኣይ ሓቃ እንድያ ደኣ ካባይ ክትጠፍእ። እሞ ንሳኸ ሕጂ ብህይወት ኣላ ድያ ወላስ የላን? ኢለ ነቲ ዓንተወይ ዝመለሰለይ ሕቶ መሊሰ ክምልሰለይ ደለኽዎ። ንሱ ኸኣ ደሓን እያ እኮ እብለካ ኣለኹ፣ ደሓን እያ። ኣብ ሕክምና እያ ዘላ ሕጂ። ኣምላኽ ረዲእዋ ካብ ኣፍ ሞት ድሒና ኣላ። እዚ ዓርከይ ንዓይ ድሕሪ ምንጋሩ ኣነ ክመጽእ ከም ዘለኒ፣ ክሪኣ ከም ዘለኒ ኸኣ ዋላ ንኽልተ ሰሙን ትኹን ግድነት ክመጽእ ኣለኒ ኢለ ብውሽጠይ ሓለንኩ። እዚ ናይ ዕረፍተይ ጉዳይ ግና ቀልጢፉ ከሰልጠኒ ኣይከኣለን። ብኸምኡ ኸኣ ድሕሪ ኣዋርሕ ናብቲ ዘላቶ ዓዲ ኸይደ ክሪኣ ከኣልኩ። ንሳ ተስፋ ቀቢጻን ኣብ ጣዕሳን ትርከብ ሰብ ኮይና እየ ረኺበያ። እታ ቅድም ብፍልጠትን ብተመክሮን ብልቦናን ዝሃብተመት ኢለ ዝምክሓላ ዝነበርኩ ሓፍተይ፣ ሕጂ ግና ኣብ ዓዘቕቲ ናይ ጣዕሳ ተተኺላ እየ ረኺበያ። ምስ ረኣየትኒ እውን ኣዝያ ሰንቢዳ። እንታይ ክብሎ እየ? ሕጂ ኸ እንታይ ክገብር? ድብል ድማ ኣብ ገጻ ተጻሒፉ ይርእዮ ነበርኩ። ኣነ ኸኣ ከይደ ከም ቀደመይ ክሓቑፋን ከም ቀደመይ ድማ ክዘራረባን እየ ጀሚረ። ምኽንያቱ እቲ ጌጋ ኣብኣ ዘይኮነስ ኣባይ ነይሩ። ከምዚ ኢለ ኸኣ ንልባ ኣረሳሪሰ ግዜ ኣኺሉ ናብ ዓደይ ተመለስኩ። ስለዚ የሕዋተይ፣ እቲ ኣነን ኣሕዋተይን ንሰደላ ዝነበርና ገንዘብ እዩ ናብ ከምዚ ደረጃ ክትበጽሕ ዝገበራ። ኣብዚ ሕጂ እዋን ከኣ ህይወት ንሓፍተይ ባዕላ ምሂራታ እያ። ንስኹም ከኣ ካብዚ ናይ ሓፍተይን ናተይን ታሪኽ ተማሂርኩም ዓቐን ዘለዎ ገንዘብ ክትሰድሎም፣ ብድሕሪኡ ከኣ ኩሉ ነገር ክትከታተልዎም ይምሕጸነኩም። ጽን ኢልኩም ስለ ዝሰማዕኩምኒ የቐንየለይ።